ሰባት የህወኩ በጉያ አንጸባረቅቲ ነገራት ይእክቡ አጣልና በአትታት ይጎያን ይጽጋአን አኽላባት ተመሳሲሎም አብዘለው ቦታ መሬት ይሄዙ ዝኸበርኩም ተከታተልቲ እዚ አብላአሊ ዝጠቀስኮ ነገራት ዝርዝራቱ እንታይ ከመን ዝመስል ሳይኮንኩም ከተሰማን ከተከታተሉን የተሐሳስብ ሰማዕትን ተከታተልትን መዘክር ሚዲያ ዝኸበርኩም ኤርትራውያን ኢትዮጵያውያንን ከመይ ቀንኹም ለሃንዶ ቀንኹም አብዛ ሐለፈ መደበይ ብዛዕባ መጽሐፍያንቱ በእናት አብ አማዞን ተሐቲመ ከምዘላ በመግላጽ ከተተሃጋገዙኒ ገዝኹም ከተንብቡ ሚዲያታት ዘለኩም ከአ አብ ሚዲያታትኩም ከተፍልጡለ ሀተኩም ነረ በጣም ይጽብቁዩ ብዙ ሰብ ይሪ አሎ ከምት ዝድለኩ አይኮነን ከም ብዙሃት ለገፍት ከምዘለኒ አይኮነን ምክንያቱ ሼር ላይክ ብዙ አይገበርኩም ይመስለኒ ግበሩልኝ ምክንያቱን አይጠቅመኒ ነገር ስለዝኾነ ደገፍተይ ስለዝኾንኩም ከአ ከአብ ሰብ ከበጽሐለይ ሼር ላይክ መግባርኩም አይትግደፎ ምክንያቱ እዚ ጥቅሙ እንታይ ከም ዝኾነ ነግረኩም የትንስኻትኩም ትፈልጡ ስለዝኾንኩም ህጁን አብ ሰብ ከበጽሐለይ ተሃጋገዙኒ ይብል ህጂ በጣም ይዘህጉስ ዜና ሰሚዕልኹ 4 ሰባት ድሮ ኦርደር ገይሮም አለው አዚዞም አለው መጽሐፈይ ካብ አማዞን ዝና አይዝ ለአለ ሐጎስዩ ህጂ ጀሚሩሎ ማለት ተከፊቱሎ ተመገዲ ማለትዩ ህጂ እንዳወሰኸም ዝኸይድ ብዙሃት አብ ኮሜንታትኩም ጽፍኩም ለለኹም አጆ ካብ ጎን ኻይና ክንገዛአልካይና ከነፍልጠልካይና ዝበልኩምኒ ብዙሃት አለኹም ገና ይጽበ በጣም ይጽበ ምክንያቱ ተከታተልቲ መዘክር ሚዲያ አሻሃት አማአታ ይኮነን አሻሃት ስለዚህ በህጂውን ይጽበ ሐለፈን ጊዜ ሐለፈን ገና ሰለስተ ማልትዲ ጋይለይ ብዙሃት ከም ተታጋገዙን ፖስት ከም ትገብሩን ኦርደር ከም ትገብሩን ተስፋ ገብር ሀራ ብዛዕባ መጽሐፌ ከእንደዚህ ካብ ተዛረብኩ ህጂ አብ ለዓለ አንቶይ ዝጠቀስኮ ነጥብታት አሎ ነሱ ከአ አርስት ለዎ ናይሎሚ አርስተይ ክሻፋን ሳይረንን ዝብል እዚ አርስቲ እዚ ነድህሪት ተመልስና ንዝክሮ ነገር ስለዘሎ መዘከርታታት አለው እቲ መዘከርታ ከአ ናብ ሜዳ ይወስደና አብ ጊዜ ገድሊ ከመይ ነይሩ ካብ ዝብል አብነት አብ ሜዳ ቅድመ ግንባር ጥራይ ዘይኮነስ አብ ደጀናቱን ደብዳባት ነፈርቲ ነይሩ ጻቀይ ደብዳቡ ነይሩ ከከም ጊዜታቱ እዩ አብ ጊዜ አበይቲ ወራራት ጻቀና ደብዳብ አብ ደጀናት ካይድ ነይሩ አብቲዋንቲ እንታይ ዝግበር ነፈርቲ ከመጻ ከለዋ በከመይና ንከላኸል እንታይ ሜላታቲና ንጥቀም ነርና ዝብል ነቶም ዝነበሩ መዘካከሪ ነቶም ዳሃር ዝተወለድኩም ምን ህጂ መንእሰያት ዘለኹም ከአ ክትፈልጦ እቲ ነገር በከመይ ተሃሊፉ እንዝብል ስለዚ ነፈርቲ መላለሳ የሚጋጥ አለዋ ኒናት ዝበሃላ ሌቲውን ከይተረፈ ዝመጻ ነረን ዳሃር ነዚአን ክመጻ ከለዋስ በከመይ ዝፍለጥ ነይሩ ዝብል ምርአይ ጽበው ነፈርቲ ክመጻ ከለዋ ሳይረን ይብልናን ናህና ምልክታትና ወይ ሐበሬታ ንረክበሉ መገዲ ወይ በምልክት በሬዲዮ ይማህላለፍ ሬዲዮ አብዚ ተፈላለየ አሃዱታት ስለዘሎ ገና ካብ አስመራ ይኹን ካብ ካሊ ቦታታት ክለዓላ ከለዋ ክመጻ ከለዋ በመገዲ ሬዲዮ ምልክት ይዝበሃል ቦ ይማህላለፍ
ሽዑ ሰማይ አካል አብታባታት በመድያብ ጥይት ትኮስ ካብኡ ወይ ፊስካ ይግበር ወይ ፋፃ ይግበር ካብኡ ቀጽሉ ዝመጽእ ድምጺ እንታዩ ክሻፋ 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 ይዝባል ክሻፋ ክሻፋ ክባል ከሎ ጥይት ምስ ተተኩሰ ኩላ ሰብ ትጓየ ማለት እዩ ምክንያቱ ዝተሰጠኸ ክዳውንቲ ይህሉ ኸውን ይስንከት ኸውን ትክ ይህሉ እዩ ሽዑ ትክታት ናይ መጥፋእ አንጸባረቅቲ ነገራት ናብ መእካብ ክዳውንቲ ናብ መእካብ ገጹ ሰብ ዝጎይ ቅድሚ ምጽያን ኩሉ ሰብ ጎዩ ነናብ ጸጉዑ ይአለ ማለት እዩ ሕጂ ትዝገርም ካብ ምንዋህ ናይ ግዜ ካብ ትጻቅ ደብዳባት ህይወታውያን ብሙሉኦም ነፍሶም ንመዕቃብ ዝተፈላለየ ሜላታት ይጥቀሙ ነይሮም ናይ ሰባት ናይ ተጋደልቲ ናይ ገባር ከምኡታት ይነግረኩም እተን ካልኦት ንኣብነት ኣጣል ነፈርቲ ከም ዝድብድባን ከም ዝቀትላን ይፈልጣ ነይረን የሆነ ነፈርቲ ክመጻ ከለዋ ቀልጥፈን ናብ በዓትታት ይጎያ ነይረን ሽኡት ጎየን ኣብ በዓታት ኣትዋ ጸገ እዛ ለዓል ኩሉ ዘገርም ናይ ኣክላባት ተመሳስሎም ብከብዶም ኣብ መሬት በጥ ይብሉ ነይሮም ቦታ ይሕዙ ነይሮም በከምዚ መገዲ እንስሳታት ከይተረፉ ነፍሶም ይከላኸሉ ከም ዝነበሩ ይዝክር እቶም ማብኡ ዝነበርና ንዝክርና ማለት እዩ እዚ ነገር እዚ ስለምንታይ የምጽዮ ኣብዚ ዋን እዚ ዘመን ተመሃይሹ ናብነት እዚ ዘመነ ቴክኖሎጂ ይውትውጋት ጀኳ አመሬት ዘሎን ተዘክርና ተርኢና እዚ ናይ ኢራን አሜሪካን እስራኤልን ኩናት ተርኢና ብፍላይ ህዝቢ እስራኤል እዚ ከም ባዕትታት ስለዘለዎም ሰብስ ሰርሖ ማለት እዩ ነፈርት ሚሳይላት ክመጽ ከሎ ተወንጪፉ ካብ ኢራን ኣብ ባዕትታቶም ዮም ዝጎዩ ጻውንቲ ጻውቶም ገዲፎም አበይቲ ምንቅሳቆሳቶም ገዲፎም ኩሉ ናብቲ መጽለሊ ይዛቱ ካምንታ እንታይ ምልክት ረኺቦም እዮም ብቶክሲ አይኮነን ክሻፋ ዝባል ነገር የለ ብምንታይ ያው ዘመናዊ ሳይረናት ስለዘለው መሳሪያ ስለዘሎ ሳይረን ገብር የስማኦም አደጋ ከም ዘሎ ሾው ሰብ እንዳጎየት ተጓያ ኣብቲ መጽለሊ ወይ ኣብቲ ባዕትታት ይእሸጉ ማለት እዩ አናኻ ከምሙ ስለዘይነበረና እታ ሳይረና ክሻፋ ዝብል ድምጺ ወይ ድምጺ ናይ ጥይት ስለዝነበረ ብኡ ተጠቅምና ነፍስና ነድህን ነርና ህይወትና ነድህር ነርና ማለት እዩ ኣብቲ ዋነቲ ለዕል ኩሉ ማለት እዩ መጽለልና አግራባት የምነራ አግራባትና ወሽው ዝነበሩ አግራባት ሃደ ከም ቤት ትምህርቲ ንጥቀመሎም ክፍልታት አይነበረን ኩላና ምንፈልጦ በረኻታት በረኻዩ ኣብተቲ አበይቲ አግራብ ኮፍልካ ከተማር አግራብ በብ ክፍሊ ተመቃቀልካ ከም ክፍልኻ አቦታት ትማር ሓደ ካብ ተሃሩር ናይ ሳሕል ናይ ባርካ ናይ ተፈላለየ ቦታታት ጽላል ኾነካት ተጽልል ካላይ ነገርካ ኣብ ኮንካ ትምህርትካ ትከታተል ሳልሳይ ነገር ካብ ነፈርቲ ከም ዝጅን ብሎ ዘለና ትክወል ከዚ አግራብ ዝለዓለ ጠቅሚ ነይርዎም ሎሚ ምግራብ ዝለዓለ ተራ ኣለዎ ዝባደመ መሬታት
ኣግራባት ሸፍንካ ቆጥላይ ምግባር ዝለዓለ ረብሃ ከም ዘለዎ ንፈልጥ ኢና ብፍላይ ከምኡ ዓይነት ደገፍ ናይ ኣግራብ ዝረኸብና ረብሃ ናይ ኣግራብ ንፈልጥ ዝማይ መሳሃቦም ካሊ ገዲፍካ መኸወሊ መጥለሊ ስለዝኾኑ ብጣዕሚ ጠቕሚ ከም ዘለዎም ንፈልጥ ኢና ማለት እዩ ካልእ ሳሙናታት ንኩሉ ዘይባፅሕ ቅድሚ ውድብ ማዕቢሉ ንኩሉ ሳሙና ቅድሚ ምርካቡ ከም በዓል ገባ ዓይነት ኣግራባት ፍረታቶም ኣክምና ወቅጥና ወይ ኣድክምና ብማይ ተሃርሞሞ ዓፍራ ይውፅእ ይዕፍር ሽዑ ማፀቢ ጨጉርና ገይርና ንጥቀመሉ ነርና ኣዋልድ ተጋደልቲ ብጾትና ብኸም ዓይነት ጨጉረን እንዳተሓፀባ ጽሬት ናይ ጨጉረን ይህልዋ ነረን ኣወዳቱም ከምኡ ገይርና ንጥቀመሉ ነርና ስለዚ ክሻፋ ክባል ከሎ እቶም ሸቀጥ ነበርኩም ኩላትኩም ትዝክሩ መዘከርታት ዝክሪ ንድሕሪት ተመልስና ንዝክሮ ቀሊል ኣይኮነን ከንዛረበሉ ከለና ቀሊል ይመስል ቀሊል ግን ኣይኮነን ምክንያቱ ህይወት ወዲ ሰብ እዩ ዝሓልፍ ክንደይ ብጾትና ብደብዳብ ነፈርቲ ኣብ ደጀን እውን ተሰውኦም ኣካለ ስንኩላን ኮይኖም እዮም ካብ ጎንና ካባና ተፈልዮም ኣብ ዕረፍቲ ዝነበሩ ሰብኣይን ሰበይቲ ተማሃሮ ኣብ ማእቶት ከለዉ እዚ ሽግር እዚ ትዝገርም ኣብ ልዕሊ ተጋደልቲ ጥራይ ኣይኮነን ዝፍጸም ነይሩ ብፍላይ ስርዓት ደርገ ተዋንቲ ዝተማረኹ ወታደራቱ ይሃድን ነይሩ ክህድዎም ስለ ዝነበረ በዓል ቀይ መስቀል ካብ ወፃኢ መጽኦም ከይርዩ እቲ ምስክርነት ከይርከብ ብነፈርቲ ናይ ምዕዳን ብዙሃት ኣህዋትና ተቀቲሎም ብነፈርቲ ስለዚ ናይ ሎሚ መደበ ኣብ ክሻፋን ሳይረንን ኣብ ዝብል ኣርስቲ ዘምፃ ኩሉ ምክንያት እዚ እዩ በሰሉ ቀሊል ኣይኮነን ከቢድ እዩ ብዙሕ ክሳራታት ነይርዎ ዓቕሊ ፅበት ብዙሕ ከቢድ እዩ ነይሩ ክመፃ ከለዋን ትላዕልን ታሕትን ንብሎ ዝነበርና ምጉያይ ዝተፈላለዩ ነገራት ምእካብ ብቀሊሉ ዝረአይ ነገር ኣይነበረን ከቢድ እዩ ብዙ ቦታታት ዘጓንፈና ነይሩ ልዕሊ ኩሉ ትክ ምጥፋእ ቀሊል ኣይነበረን ምክንያቱ ትክ ኢሉ ክንስንከት ከለና ብዙሓት መቁሎታት እዩ ዝስክታት ነይሩ ድስትታት ዓበይቲ ድስትታት ከምታት ቀልጢፍካ ጥፊኻ እሱ ዜሮ ምግባር ቀሊል ነገር ኣይኮነን ምክንያቱ ሚጋቴን ይውንጨፋየን ቀልጢፈን ዝመፃ ካብ ሩቅ ወላት ክንተ ተማህላለፈ ቀልጣፊ ስለ ዘለወን ቀልጢፈን ዝመፃ ዳርሃን ሰብ ገለ ምልክት ረኺበን ከዓ ከቢድ ነገር እዩ ዝመጽ ማለት እዩ ስለዚ እዝታትን መዝኻር እዩ ምዝያ ተሓይዘ ኣብዚ ዋን እዚ ዘሎ ሕጂ ኩነታት ማእከላይ ምብራቅ እንታይ መስል ዝብል ቁርብ ጠቕሰ ካሕልፍ ከም ሰብ ሚድያ መጠን ሕጂ ኣብዚ ዋን እዚ ዘሎ ነገር ያው ከም ንፈልጦ ኣይ ሰላም ኣይ ኩናት እዩ ግን ናብ ኩናት ገጹ እዩ ዘተኮረው ዝበዝሐ እቲ ነገር ክንርኢ ከለና ሕጂ ሰባት ኩናት ኣይህሉን እዩ ኣብ ዝብል ኣብ መንጎ ተቐርቂሮም እዮም ዘለው ተቀለውላዊ ናይ ዓለም እንታይ ከም ዝምስል ኩላህና ተንክፉና ስለ ዘለዎ ንፈልጥ ኢና ዝማዕበላ ሃገራት የለ ሳልሳይ ዓለም ዝበሃል ነገር የለን ሎሚ ኩሉ ኣብ ጭንቀት እዩ ዘሎ ምክንያቱ ጎሮሮይ ተሃኒቁ ዘሎ እዚ ናይ ሆርሙዝ ዝበሃል ቦታ ወሳኒ ናይ ዓለም ከባቢ እሱ ጥራይ ኣይኮነን እዚ ነገር እዚ እንዳደፈ ናብ ቀይ ባህሪ ምምፁ ስለ ዘይተርፎ ብጣዕሚ ስጋዓት ዘለዎ ነገር እዩ ሰብ ተጨንቃ ዘላ ማዓት ቁጠባዊ መዕባለታት እዩ ዓጊቱ ዘሎ ዘን ናይ ማእከላይ ምብራቅ ሃገራት ዓረብ
ስራን ከሰራሃ ንግደን ከካይዳ አይካአላ ከም ድላይን ታው ዘሎ ዘይቲ ክሸጣ አይካአላ እዚ ነዳዲ ክሸጣ አይካአላ ስለዚ እቲ ካብን ዝረከብን ዝጥቀምን ዓለም ከዓ ኣብ ጭንቀት እዩ ዘሎ እዚ ኩናት ይቅጽል ዲዩ አይቅጽልኒ ተሕቶይ ዘሎ በወገኔ እዚ ኩናት እዚ አይተርፍኒ ይዝብል ምክንያቱ ዓላማ ናይ በዓል ትራምፕ ናይ ሕጂ አይኮነን ትራምፕ ኣብ ካላይ ተርሙ መስመፀ ተመሪጹ መስመፀ ናይ ነታንያሁ ናብ አሜሪካ አድሞ ነይሩ ኣብቲ ዋይት ሃውስ ኣብ ዝገበርዎ መደረ ነዳህረት ተመልስኩም ክትሪኡ ትኽእሉ ዶሚኒ ጎሪ ነይረ እንታይ እቲ ዕላማታት ብዛዕባ ኢራን ክዛረብ ከሎ ካሊ ተሪፍና ገዲፍና እንታይ ኢሉ ትራምፕ ኣብቲ ቀዳማይ ተርሚ መወዳእታ ዝገደፍኮ ይብል ዝኾነ ሃገር ካብ ኢራን ወላ ሓንቲ ነገር ከይገዝእ ገዚኣ ዝተረክበት ሃገር ካብ ልዕላ ማዕቀብ ከም ዝግበር አጠንቀቀ ነቲ ቁጠቦም ኣብ ዜሮ እንዳብጻኹ ወሪደ ይዝብል ተቀይረ ይዝብል ንኡ ይቀጽልሉ እዚ ከነአንወኩም ኢና ከነጥፋአኩም ኢና ነዳዲዮም የደልየ ዝብል ዘሎ መቀጸልታ ናይቲ ቀዳማይ ተርምን እንበር ናህጂ አይኮነን ስለዚ ልዕልነት ንምርአይ ጸብለልትነት ንምርአይ አነነት ንምርአይ አሜሪካ ክንድዚያ ከምዚያ ትመስል ኢሎም ንምርአይ ንድህሪት ስለዘይብሉ እስራኤልን ትድቀስ ሃገር ስለዘይኮነት እዚ ኩናት እዚ ገዲዱ ዝመጽእ እንበር ዝተርፍ ኮይኑ አይስማዓኒን በወገኔ ስለዚ ህዝቢ እስራኤል ናብቲ ሳይረን ዝባል ነገር መምላሶ ይተርፎኒ ምክንያቱ ሓይልና ኢራን ዝተወዳ አይኮነን ኢራኑን ቅጽልያ ህጅማዓት ፈንጅታት ተተከላላ ሆርሙዝ ፍታ ዝርከበሉ ከባቢውን አይመስልኒ ሓለዋና ይባዕል አሜሪካ ነዳዲ ካብ ኢራን ከይወጽእ ስጋብ ህጂ ዳርጋ 6-7 መራክብ ኣብጽሓላ አሜሪካ ተኸባኣ ዘላ 4500 ሰራዊት ካብ የብስን ካብ ባህርን ምጥቃ ምድላዋት እዩ ዝግበር ዘሎ እምበር ካብቲ ከባቢ ናይ ምርሃቅ ምልክት አይረአን እዚ ኩናት ዝተርፍ አይመስለኒን እዩ እምበኣርከስ ዜና ክሻፋን ሳይረንን ጎንን ጎናምጽ ንምርአይን ነቲ ዝነበርናሉ ህይወትና ንምዝካርን እዩ ላይክ ሸር ምግባርኩም ከይትርስኡ ብዛዕባ አንቱ በናትካ አይትርስኡ እንዳበልኩ ናይ ሎሚ መደበይ ኣብዚ ዛዝም ሰላም ንህዝቢ ኤርትራን ህዝቢ ኢትዮጵያን ይኹን